በስመ አብ ወወልድ ወመንፈስ ቅዱስ አሐዱ አምላክ። እግዚአብሔር ብምሕረቱ ሓደ ክገብረና ምእንትዚ ሓድነት ዝብ ስጋኡን ደሙን ሰላም ንልምን ኣሎና። አሜን። ወጎይታ ይቅረብልና። በሓቂ እግዚአብሔር አምላክ ሎሚ ኣብዚ ንካልኣይ ጊዜ ናይ ቅዱስ ሚካኤል ድራመ ቤተ ክርስቲያን አውደ ዓመት ምሳፋትኩም ኣብዚ ክብሮ ዝፈቀደ ኣምላኽ ቅዱሳን ኣቦታተይ ናይ ነቢያት ናይ ሐዋርያት ናይ ጻድቃን ሰማዕታት ኣምላኽ ንዛለ እግዚአ ባሪኹን ኣብዛለ እግዚአ ክንራኸብ ዝፈቀደና ክብርን ምስጋናን ይብፅሐዩ። ብሓቂ እቲ ግዜ መሲሉ ፀሓዩን ኣሪባያ ምሳና ክደርበርዎ ይብል ህዝበ ክርስቲያን ምእመናን እግዚአብሔር ቅዱስ ፈቃዱ ኮይኑ ዝመሰየቱ ሰዓቱ ጊዜውን ዝተፈጸመሉ ሰዓት ስለዘለና በአንቃዶ ዲና ብሰቂለ ልቦና ኮይና ንእግዚአብሔር ክንለምን ይግባል። ስለዚህ ሎሚ ኣብዚ ምስ መጽሓፉ ከም ሓበሬታ ዘጸአት ምዕራፍ 25 ፍቅዲ ሸሞን ተዘርጎ ቃል ሒዝና እግዚአብሔር አምላክ ዝተቐለና ትምህርቲ ክንመሃር ኢና። ዝምህር ናይ ኣቦታትና ናይ ነቢያት ናይ ሐዋርያት ናይ ጻድቃን ናይ ሰማዕታት ኣምላክ እግዚአብሔር ንኩላትና ትምህርቱ ክገልጸልና ኣብ ልቢ ጽላትና ክጽሕፈልና ናቱ ቅዱስ ፈቃድ ይሁን። ኣብ ማእከልኩም ምእንትን ክነብር መቅደስ ግበሩልኝ። እዚ እግዚአብሔር አምላክ ነቢያት ንእስራኤላውያን ብሙሴ አቢሉ እግዚአብሔር ዝነበሩ ቃል መቅደስ እግዚአብሔር ስሩልኝ ይብል እግዚአብሔር ንሰማይ ብዚ አንድን ምድሪ ብዘይ መሰረት ዘጽንዐ እግዚአብሔር ኣብ ማእከልኩም ክነብር ንዝወደቀ ከትስእ ንዝተጋገየ ክምልስ ንዝሓዘነ ክሕጉስ ምሳፋትኩም ንክነብር መቅደስ ስሩልኝ። እዛ መቅደስ እዚኣ ብነቢያት ተነጊራ ጥራይ ስቕ ኣይበለትን። እንታይ ደኣ ብሓዋርያት ናይቶም ሓዋርያ ድማ ፍቁረ እግዚ ዝተባሃለ ንዮሃንሱ ሓድሽ ሰማይ ሓድሽ ምድሪ ረኣኹ ይብል። ስለዚ ሎሚ ብቤተ ክርስቲያን ብፍላይ ኣብ ቤተ ክርስቲያን ዘለኹም ምእመናን ወምእመናት ህዝበ ክርስቲያን መብዛሕትኡ ጊዜ እኽሊ ብዝዩ ዓየይቲ ግና ሂደት እዮም ነቲ ጎይታ ኣኽሊ ዓየይቲ ክልእ ለምንዎ ይብል። ስለዚ እግዚአብሔር ቅዱስ ፈቃዱ ኮይኑ ህንፃ ቤተ ክርስቲያን ኣብ ቅዱስ ሚካኤል ድራመ ዝተፈጸመሉ ቤተ ክርስቲያን ታቦተ እግዚአብሔር ካብ ገዛ ናብ ገዛ ዝመላለሰሉ ተሪፉ እቲ ጥንቲ ዝነበረሎም ዘሎ ንዘላለም ዝነብር ዘሎ ጎይታ እነምልኸሉ ስጉ ቆሪሱ ደሙ ኣፍሲሱ ስጋ ይብሉ ደመይ ስተዩ ናይ ዘላለም ሕይወት ውረሱ ዝበለና እንወርሰሉ ቤተ ክርስቲያን ብዘይ ምንባሩ ዳርጋ ን6-7 ዓመታት ዝኣክል ኣብዚ ቦታ እዚ ኣገልግሎት ይፍጸም ነይሩ እዩ። ካብ ሕጂኒ ነይሩ ኣብታ እግዚአብሔር አምላክ ፍቃዱ ኮይኑ ብደመራ ሓስኩም ዝዓደኩማ ቤተ ክርስቲያን ኣቦታትና እንታይ ይብሉ? ብደመራ ሓስኩም ደመራ ሓስ ዝበሃል እንታይ እዩ? ደም ኃጢአት ኣሎ፣ ደም ጽድቂ ኣሎ፣ ረሓፅ ደም ተባሂሉ ተሰሚዩ ብደመራ ሓስኩም ዝዓደኩሞ እግዚአብሔር አምላክ በረከተ ስጋ ነፍስን ይሃብኩም ይብሉ። እዚ ናይ ኣቦታትና ምርቃ እዩ። እግዚአብሔር አምላክ ብበረከቱ ይባርከና። ስለዚ ኣብ ማእከልኩም ምእንትን ክነብር መቅደስ ግበሩለይ ይብል እግዚአብሔር። እቲ ዮሐንስ ኣብ ረአዩ ዝገለጾ ቃል እንታይ እንተተባሃለ ሓድሽ ሰማይን ሓድሽ ምድርን ረኣኹ
ማህደር አምላክ ንሰብ ኮነ መሳዓቶም ክነብር እዩ ንሳቶም ድማ ህዝቡ ኾንዮ እግዚአብሔር ነዚህ ዘብጽሐኩም ክብር ምስጋና ይብጽሐዩ እንኳን ሐጎሰኩም ተሐጎሰ ሰብንታ ይዝበል የመስግን በሐቂ እቲ ናይ እግዚአብሔር ሰመን ይሁን ተተባሉ ንሕና ኢና አራፊዶም ዝመጹለው ኣብዚ ቤተ ክርስቲያን ሓኒጾም ክነሶ ንቤተ ክርስቲያን ዝመጽዋ ንሳቶም ብስጋ ገንዘቦም ጥራ አውጪኦም ስለዝዓደጉ ነዚ ተምክሕቲ ዝገብሩን ኣለው እሱ አይኮነን እግዚአብሔር ካባና ዝጽፈዩ እንኳ ሐጎሰኩም ክብል ከለኹ ሐጎስ ናይ መንፈስ ቅዱስ ነቲ ብደመረ ሐስኩም ዝዓደግኩም ኣብ ቤተ ክርስቲያን እግዚአብሔር ክህልዋ ንሕናውን ክንባረኸላን ክንቅደሰላን ንሕናውን ቤተ መቅደስ አምላክ ስለዝኾንና ኣብታ ናይ እግዚአብሔር ቤተ መቅደስ ክንነብር ይግባእ ሐዲስ ሰማይ ሐዲስ ምድርን ረአኹ ማህደር አምላክ ንሰብ ኮነ መሳዓቶም ክነብር እዩ ንሳቶም ህዝቡ ክኾንዮ ኢሉ ዮሐንስ አብርሃዩ እግዚአብሔር አምላክ ንታ በሰማይ ዘላ መቅደስ እግዚአብሔር ተከፍተት አው ድማ ታቦት ኪዳን ነበረት ይብል ታቦት ቅዱስ ሚካኤል ኣብ ቤተ ክርስቲያንና ዓድና ታቦት ካብቦታ ናብ ቦታ ዝኸደሉ ጊዜ ክልተ ጊዜ ሓደ ጥምቀተ ባህር ክኸይድ ከሎ ካልኣይ አውደ ዓመት ክብረ በዓል ምስ ኮነ ዑደት ንወፅኣኒ ካብዛ ሓሊፉ እዚ ዘለናዮ ጊዜ ሰዓትን ጽኔና ክነሐስብ ከለና እግዚአብሔር ምህረቱ ይሃበና ጥራይ ዝብል መሐሪ አምላክ ይሞኒ ምህረቱ ይሃበና ስለዚህ እዚ ቤተ ክርስቲያን እዚ እንታይ ክኸውን ኣለው ኣብዚ ሻሙናይ ሺህ ዘመን እተሐንጸት ቤተ ክርስቲያን ወለድና ዝተጠመቁላ ቤተ ክርስቲያን ቅድስት እያ ቤት ጸሎት እያ ቤተይ ቤት ጸሎቱ ይብል ማቴዎስ ወንጌል ምዕራፍ 21 ፍቅዳ 13 ዝገልጾ ቃል ብዙሃት ኣብ ዓድና እንከለና መናፍቃን እንብሎ ናብ እንዳደይ ማርያም ከይርና ክንሳለም ከለናሲ ናብ እምኒ ኸይርኩም ከመጌርኩም ትሳለሙ ዝብሉ ነይሮም ቤተ ክርስቲያን ምህናጽ ተጸይፎም ኣብ ቴንዳ ዝነብሩ ነይሮም በዓይንኩም ዝረአኹም ብልብኩም ተስተውሉ ምእመናን ይኹም ብዙሃት ካብዛ ኦርቶዶክስ ተዋህዶ ቤተ ክርስቲያን ወጻኢ ዝኾኑ ብፍላይ ካቶሊካውያን ፕሮቴስታንት ኢሎም ንዝጸውዕዎም መናፍቃን እንብሎም ንሕና ቤተ ክርስቲያን አይነበሮምን ኣብ ዓድና ናይቲ ፕሮቴስታንት እምነት ዝመስረቱ ግና ንነብረሉ ዘለና ዓድታት ቤተ ክርስቲያን ኣለዎ እንዶ የብለውም አቤት ኣለዎ እንዶ የብለውም ብናቶም ህንጻ ኣለዎ ታቦት ኪዳን ስለዘይብላ ቤተ ክርስቲያን ክትበሃል ኣይትኽእልን መህደረ አምላክ ዝኾነት ኣብዛ ቤተ ክርስቲያን ዝጸለዩ ካብ ነቢያት ንሰለሞን ካብ ሐዋርያት ንጴጥሮስ ካብ ቅዱሳን አንስት ንሃና ኣብ ቤተ መቅደስ ዝነበሩ እታ ምትሕተ ፈጣሪ ምልዕልተ ፍጡራን ዝተባህለት እማምላክ ቅድስት ድንግል ማርያም ኣብ ቤተ መቅደስ ነበረት ቤተ መቅደስ ዝተባህለ ቀዳማይ ህንፃ ቤተ ክርስቲያን ህዝበ ክርስቲያን ድራመን ምእመናን ናይዚ ቅዱስ ሚካኤል ደብር ዝቆምኩ
كاتي نسخاتكم نتي زنبركم جنزاب الشركم عوصكم رحاسكم عن تبتلكم بيت كريستيان ناتنا النبلان محز ጸጋዩ እግዚአብሔር አምላክ ንትዘውጻሁሞ ይተካልሁ ካልአይ ዝብሎ ነገር አብዝ ጉዳይ እዚ እዞም ቤተ ክርስቲያን በደመረ ሐጾም ዘዓደጉዋ ቤተ ክርስቲያን ይخፈታሉ አብዝ ተባሃለሉ ጊዜ አበይ ከመዝለዎ አበይ አብታ ዘዓደግናላ ቤተ ክርስቲያን ከመዝለዎ ናይ ነፍስ መድኃኒት ተርከበላ ቅድስት አዲና ቤተ ክርስቲያን ስለዚህ ቤተ ክርስቲያን ቤት ጸሎት ያ ቤተይ ቤት ጸሎት ተባሃ ዲብል ጎይታና መድኃኒና ኢየሱስ ክርስቶስ ከሞን ቤተ በረከት ተባሃ እግዚአብሔር ለሕዝቡ ዝባረከሉ ቦታ ቤተ ክርስቲያን እስመ ቤተ እግዚአብሔር አኮ ውእቱ መካነ ነገር ዳይሙ አብዘጻት ምዕራፍ ኢሳ ፍቅዲ ኢሳን 4 እስመ ቤተ እግዚአብሔር አኮ ውእቱ መካነ ጸሎት አላ መካነ ነገር አይኮነን ቤት ጸሎት ይባሃል እንበር ቤት ነገር አይኮነን ተዋሃዶ ቤተ ክርስቲያን አብዛሻሙና ይሽ ዘመን ተናወጸል ዘለ በፈላይ እንትና እታ ቤተ ክርስቲያን ቤት ጸሎት እንበር ቤት ነገር አይኮነትም ናይ እግዚአብሔር ቤት እዩ መካነ ጸሎት ዝበጽሐላ ናይ እግዚአብሔር ምህረት ዝነገረላ ቤት ያ ስለዚህ እዚ ቅዱስ ያዕቆብ አመገድቕ ኸይር ከሎ እምነት አንተሪኡሱ ዝርአያ አነሳ ይፈለጡ ኔሬ በሐቅ እዚያ ቤተ አምላክ ያ እንበር ቤት ካለ አይኮነት እዚያ ደገ ሰማያ ይብል ያዕቆብ ናብ ከኸይር ከሎ አመገዲ ድኻም ደኺሙ አብዝ ኸደሉ ጊዜ ምስደኸመ አመገዲ እምነት አንተሪኡሱ ደቀሰ ህልም ረአየ ካብ ምድሪ ናብ ሰማይ መሳልል ዝኾነት በአድማ መላእክት አምላክ ድዩን ኮርዱን ረአየ ምስተሰአ እዚያ ካልቦታ አይኮነትን እዚያ ቤት አምላክ ያ ስለዚህ ቤተልሔም መን ተወለደ ጎይታናን አምላክናን መድኃኒናን ኢየሱስ ክርስቶስ ተወሊዱ ቅዱስ ያዕቆብ አቡ ይስሐቅ እዩ አባ ሐጎ ድማ አብርሃም እዩ አብርሃም ይስሐቅ ባረኮ ይስሐቅ ንመን ባሪኹዎ ያዕቆብ ያዕቆብ ኣብ ጸሎቱ እምነት አንተሪኡሱ ንፈጣሪው እግዚአብሔር ዝለመነሉ ቦታ ቅድስት ቤተ ክርስቲያን ቤተ እግዚአብሔር ትባሃል ስለዚህ ጎይታናን አምላክናን መድኃኒናን ኢየሱስ ክርስቶስ ቤተይ ንኩሎም አሕዛብ ቤት ጸሎት ክስመዩ ይብል ኣብ ማርቆስ ወንጌል ምዕራፍ 11 ፍቅዲ 17 ዝነግረና ቃል ንአሕዛብ ቤት ጸሎት ትባሃል ቤተ ክርስቲያን ነራ አሕዛብ መጽዮም ዝርብሹላ ኮይናለ አምሃሩ ክምስሉ ከሎ ውሻ በቀደደው ጅብ ይገባል ተዋሃዶ ቤተ ክርስቲያን ኣብ ሀገረ ስደት እንታይ ትመስል ልቡን ኩላሊትን ዝምርምር አምላክ ይርያል ስለዚህ ክቡራን ህዝበ ክርስቲያን
ቅዱስ ሚካኤል ከቢሩ ዝምስገነሉ ሰዓት አምላከ ቅዱስ ሚካኤል ብፍርሃት እነምልኸሉ ቦታ ምርካብና ንእግዚአብሔር አምላክ እናመስግነሉ ንሕና መስቀደስናሉ ድሕሪዩ ምስ ወፃና ብጫማ ዝኣትዎ ቤት ዘይኮነስ ንሕና መስቀደስናሉ መላእክት እግዚአብሔር ነቲ ጸሎትና ናብ ገዛና ዘፋንውላ ኣብ ገዛና በረኻት ሒዝና እናኣትወሉ ቤት ዝፈጸምኩሉ ሰዓት በፂሕኩም ይኹን ፍርሃት እግዚአብሔር ኣገልገልትን ተገልገልትን ሕጂዮም መን ምዃኖም ዝፍለጡ ክሳብ ሕጂ ከምዛ ትሪእዋት እንደ ሓቀይ ከምዚ ድዩ ናይ ቤተ ክርስቲያን ኣብ ሃገርና ዘሎ ቤተ ክርስቲያን ኣብዛ ቤተ ክርስቲያን እንታይ ይብሉ ዋና ዘይብሉ ገዛ ኩሉ ደፋሪ ሓንሳብ ቀዳም ዓርቢ ያለው ማንቴ ዓርቢ ትሕነጽ ካብ ቤተ ክርስቲያን ታተንዳ ቅዱስ አቢልና ምስ ወዳና ድማ ጠቅለል አቢሎም ይወስዱዋ እዚዮ እንትንክፎ እንህዞ ቅዱስ እዩ እግዚአብሔር ቅድሰና እዩ ንጹህ እዩ እግዚአብሔር ከንጻሐና እዩ ብሩኽ እዩ እግዚአብሔር ክባርከና ይሎ ዘገልግሉ ዝደኽሙ ዝነበሩ በረከት አብገዞም አለ ምንጻፍ ነልእ ንኹስር ንዛ ቤተ መቅደስ እዚ አጻጽፍና እንወስዶ ካብ አገልገልቲ ጀሚርና ከሳብ ተገልገልቲ በረከት አለና እዚ ግን አምላክ አቦታቱ ዝገለጸል እንተ ዘይኮይኑስ ዝሬና የለን አምጻዮ ጥራይ ጥራይ እንዳገበርና ይወዘለና ክንደይ መሳቀል ተሰይሩሉ ክንደይ ጽናሃ ሰንሰለቱ ተበትሁሉ ክንደይ መጽሐፍቲ አተሃዛና በዘይ ምጽባቅና ፋሂሉ በኸመይ ተተባሉ ናትና ቤተ ክርስቲያን ስለዘይብልና ሰዓትና አኺሉ ስለዘወጹና እጅግን ቅዱስ ሚካኤል ከቢሩ አምላከ ቅዱስ ሚካኤል ከቢሩ ስለዚህ እንታይ ይብል ሐዋርያው ቅዱስ ጳውሎስ ዝነግሮን ጢሞቴዎስ ወዱ ሐዋርያው ብርሃን ዓለም ቅዱስ ጳውሎስ ከምዚ ብሎ አብታ ቤተ አምላክ ማለት አብታ ናይ ሐቅ አንድ መሰረት ዝኾነት ቤተ ክርስቲያን ሕያው አምላክ ከመጌርና ክንነብር ከምዝግባና ክትፈልጥ ጽሕፈትካ ኣለሁ ይብል ክቡራን ህዝበ ክርስቲያን ቤተ ክርስቲያን ዘይቆርቡላ ብዛባን ዝቆርቡ ሰባት ዝኹንኑሉ ሰዓት ሓቢሮ ነሐሶት መልእኽቲ ንቤተ ክርስቲያን ክትእጾ ቤተ ክርስቲያን አምልኾተ እግዚአብሔር ንከይፍጸመላ ስጉኡ በሊና ደሙ ሰቲና ናይ ዘላለም ሕይወት ንከይንወርስ አንጻር እግዚአብሔር ዝተበገሱ ምእመናን ኦርቶዶክስ ተዋሕዶ ቤተ ክርስቲያን ብሽም ኤርትራውያን ዝበሃሉ ቅድም ዝበልቁ ውሻ በቀደደው ጅብ ይገባል ይብሉ ሐቀይ አለኹም ዶ እዛ ቅድስት ኦርቶዶክስ ተዋሕዶ ቤተ ክርስቲያንና መሰረታ እግዚአብሔር ደሙ ዘፍሰሰላ ስጉ ዝቆረሰላ ቤተ ክርስቲያን አብዚያ ቤተ ክርስቲያን ሐቀኛታት ማንዮም ተተባሃ እዚዮም ዘለኹም ምእመናን ይሁን ቃል እግዚአብሔር ክንገር ከሎ ኣብ ቤተ ክርስቲያን ዝርከቡ ንቃል እግዚአብሔር ጽን ኢሎም ዝሰሙ ሰሚዖም ድማ ኣብ ልበይ ይሕድረለይ ዝብሉ ቅዱስ ያዕቆብ ከም ዝበሎ ሰማዓት ጥራይ ዘይኮነ ሰቶም ተግበርቲዮም ዝጸርቁ ከም ዝበለ ሰሚዖም ክትግብሩ ዝጽሩ ንዛ ዓለም እዚያ ሓላፊት በስባሲት ጠፋይት ንዝኾነት ዓለም ነቲ ዘይጠፍእ ነቲ ዘላለማዊ ንዝኾነ እግዚአብሔር አምላክ ከምልኹ
ቅዱስ ጳውሎስ ወደይ ጢሞቴዎስ እጅኮ ውሉዱ ወላዲ በውሉዱ ዘይሕጎሰሉ ዘመን ካህናት በዲያቆናት ደቆማ ይሕጎሱ ዲያቆናት በምእመናን አይሕጎሱ ምእመናን በደቆማ ይሕጎሱ ጢሞቴዎስ ወደይ እዝቃት እዚህ በቦታትና ክንግን ጽሎ ፈለና ድብሉና ቃላት ይመጽ ድምፃ አቦታትና ከይሰማዕና ዘወፃና ምእመናኒና ዘለና ቃላት አቦታትና ከይሰማዕና ዘወፃና ምእመናኒና ዘለና እዛ ቤተ ክርስቲያን አብ ኤሮፓ ትናወፅ ሙሉ ሀገር አውሽጥ ሀገር ዘይኮነስ አብ ደገ ትናወፀሉ ዘላ በምንታይ ተተባለ ድምፅ አቦታቱ ዘይሰምዕ አታ ጢሞቴዎስ ወደይ አብታ ቤተ አምላክ ማለት አብታ ናይ ሐቅ አንድ መሰረት ዝኾነት ቤተ ክርስቲያን ሕያው አምላክ ከመጌርና ክንነብር ከምዝግባአና ክትፈልጥ ንጢሞቴዎስ ነጊሩ ንሱ ዘይሰምዕ አዮ ነበረን ቅዱስ ጳውሎስ ከመይልና ክንነብር ከምዝግባአና ፍለጥ እዩ መብዛሕቱ ኣብዚ ዘመን እዚ ኩሉ ግዜ ዝዛረቦ እዩ እምነት ብዘይ ምግባር ሙትያ ፍልጠት ብዘይ ጸጋ ከንቱ እዩ አገልግሎት ብዘይ አምልኮት ድማ ውዱቅ እዩ ኣብ ቅድመ እግዚአብሔር እንኸብረሉ እግዚአብሔር ምሳና ዝኾነሉ ንህና ምስ እግዚአብሔር አለና ኢልና ነረጋግጸሉ እንታይ እንተተባለ ቅዱስ ጳውሎስን ጢሞቴዎስን ምዃን አብታ ቤተ አምላክ ማለት እንታይ ማለት ይሉ ሓቲቱ ብልቦና አብታ ናይ ሐቅ አንድ ዝኾነት አብታ ናይ ሐቂ መሰረት ዝኾነት ቤተ ክርስቲያን ሕያው አምላክ ዝምለኸላ ከመጌርና ክንነብር ከምዝግባአታ ፍለጥ ጽሕፈልካለሁ እዩ ስለዚህ ቅዱስ ሚካኤል ቤተ ክርስቲያን ተሐኒጹናሉ ሎማ አንቲ ህንጸተ ቤታ ከምዝበሃል ኢስራ ሰነ ህንጸተ ቤታ ንብላ ኢስራን ሓደን ሰነ ድማ ቅዳሴ ቤታ ደብረ ሲና ክንከይድ ከለና ክልተ መዓልቲ ዝኸበረ ካብ 19 ናብ 10 ዋዜማ ይቀርቡ ቅዳሴ ይቀደስ ካብ ኢስራ ብግእዝ ዝቆጽረልኩም ምእመናን ኢስራን ሓደ ድማ አዴና ቅድስት ድንግል ማርያም ቅዳሴ ቤታ ይባላል ቅዳሴ ቤተ ክርስቲያን ዝፍጸመ እግዚአብሔር ፍቃዱ ይግበረን ስለዚህ እዛ ቤተ ክርስቲያን እዚያ ድማ ብደም ክርስቶስ ያተሐንጸ ሐዋርያው ቅዱስ ጳውሎስ ንክልተ ነገር ብደም ክርስቶስ ይብል እታ ሓንቲ ሐዋርያው ቅዱስ ጴጥሮስ እዩ በሐላፊ ወርቅን ብሩርን አይኮንኩምን እንታይዳ በክርስቶስ ደም የኩም ተሐንጽኩም ይብል እታ ካልአይቲ ድማ ኣብ ግብረ ሐዋርያት ምዕራፍ 28 ዘላ ንታ ብደሙ ዘጥርያ ቤተ ክርስቲያን ኤጲስቆጶሳትን ቀሳውስትን ገይሩ ኣብ ዝሾመኩም ንኣኻትኩምን ንትመጓሰን ሓሉ ኣብዚ ብዙ ጊዜ ሕቶ ይመጽእ እንታይ ዓይነት ሕቶ ይመጽእ እንተተባሂሉ ኣብዚ ዘለናዮ ክፍለ ዘመን ቤተ ክርስቲያን አገልገልታ ንቤተ ክርስቲያን ተበደልዋ ሰሙን ለኩም ደሞ መመና አለኩም ቤተ ክርስቲያን ነቤተ ክርስቲያን አገልገልታ ጳጳሳት ኤጲስቆጶሳት ቀሳውስት ዲያቆናት አናጉንስስ መዘምራን እንተበደልዋ ቤተ ክርስቲያን ካምባል እታ ቤተ ክርስቲያን ትተርፍታ አይተርፍም አቤት
ኣይትተርፍን እያ ንኣብነት ኣብ ዘበነ ብሉይ ኪዳን ኣብ ሴሎ እታ ታቦተ ኪዳን እተሓነፀትሉ ቤተ ክርስቲያን ኣለ እታ ንሙሴ ዝተወሃበት ታቦት ትነብረሉ ዝነበረት ቤተ ክርስቲያን ቀደም ቤተ ክርስቲያን ኣይትበሃል እንታይ ትበሃል ነይራ ቤተ መቅደስ ምኩራብ ትበሃል ምኩራብ ቤት ጸሎት እዩ ቤተ መቅደስ እያ ትበሃል ኣብዛ ቤተ መቅደስ እዚኣ ዘገልግሉ እኮ ነይሮም ከምዚ ሕጂ ዘለና እዩ ካብኦም እንተዘይተማሃርና ወይለና ንነፍስና ክቡራን ህዝበ ክርስቲያን እዚ ህዝቢ ስለምንታይ ሞኒ ሸገርገር ዝብል እንታይ ኢልኩምኒ ሃይማኖቱ ዝፈለጦ ኣብ ስደቱ እዩ ክፈልጦ ከሎ ነቲ ሃይማኖቱ ድማ ከምቶም ናይ ከኒሻ ከምቶም ናይ ካቶሊክ ከምቶም ናይ ካልኦት እምነት ገይሩ ይቆፅር ንመን ነታ ተዋህዶ ቤተ ክርስቲያን መሰረት ዘይብሉ ህይወት ሂዝና ንብገስ ኣብዚ ዘመርት ኣለና መዘምራን ደቀይ መንእሰያት ትምህርት ሰንበት መሰረታዊ ትምህርት ሃይማኖት ተማሂርና ዶ ተባለ ወይና ንብል ኣብ ቤተ ክርስቲያን ትምህሩ ዘለኹም መምህራን ትምህርት ሰንበት ደቀይ መሰረታዊ ሃይማኖት ትምህርት እኮ ከም ሓደ ናይ ትምህርቲ ኣገልግሎት ናይ አካዳማዊ ትምህርቲ ንቆልዓ መጀመርታ ኣበይ ዝኣቱ ቀዳማይ ክፍሊ ድዩ ዝኣቱ ኣበይ ዝኣቱ እንታይ ኮን ትብሉ ናይ ዝኣዲ እንታይ ባርና ሓጌ ይብለን ኣሎ ህራይ ሽካል ብትግርኛ እንታይ ንብሎ መዋዕለ ህፃናት ሓቀይ ከመይ ተማህርና ንሕና ግን በህፃንነትና እንዳይኔታ አይነት ተማህር ስም እግዚአብሔር መስዋዕ አስርቱ ትእዛዛት ዝበሃል አምላክ ከም ዘሎ ፈጣሪ ከም ዘሎ ድህሪዩ ካብ መዋዕለ ህፃናት እዩ ካብ የኔታ ናታ አካዳማዊ ትምህርቲ ወለድኻ ይወስድኻ ፊደል ንዝመሃረካ ከም አቦኻ ቃል አምላክ ንዝነገረካ ከም አምላክ ጌርካ አምልኮ ይብል አክብሮ ይብል ኣብዛ ቤተ ክርስቲያን ንሕና ኣብዚ መሰረት ኣብዚ ብሉ ቦታ ኢና ተሃንፂ ካብ ሎሚ ይኹም ትጅምርዋ ህዝቢ ድራማ ኣብ ቤተ ክርስቲያን መንባርኩምን ዘይመንባርኩምን ትፈልጡላ بحق نسخاتكم نايتون قداموت أبوتاتون دقوم مخانكم زي مخانكم بيت كريستيان بيت صلوتيا بيت كريستيان بيت بركتيا بيت كريستيان بيت مسوعاتيا بيت كريستيان እግዚአብሔር ዝምለኸላ ስም እግዚአብሔር ዝጽዋዓላ ኣብዛ ቤተ ክርስቲያን እዚያ ካለ ነገር ክንገረላ አይፍቀድ ከምዚ ይሁዳ ነቡዘ ቀት ነዲዩ ዘእቱ ንአምላኩ ዝሸይጥ ትውልድ ካብ ሙኻን ይድነን ቤተ ክርስቲያን መጽዮ አቡነ ዘበሰማይ ዘይፈርዱ በሰላም ቅዱስ ገብርኤል መልአክ ዘይፈልጡ ህዝብ ኣብ ቤተ ክርስቲያን ይዝከሩ እናበሉ ንዛ ቤተ ክርስቲያን እዚያ መልክዓ ጸጋዓ በረከታ ከጥፉ ዝመጹ ንሳቶን ብዘሎ ነገር ጉዳይ ሓዚኖም ዝመስሉ ቀደም አቦታት ክነግሩና ከሎ ኣብቲ መወዳታ ዘመን አምሰሉ ክርስትና ክመጹ እዩ እዚ ኣብ ቤተ ክርስቲያናት ስለዚህ ሎሚ ህዝብ ድራመ ነትዘለኩም በረከትኩም በአይንኩም ዝርአኹሞ ብገንዘብኩም ጥራይ ዘይኮንስ በጸሎትኩም
بصلاتكم ጥራይ ዘይኮንስ በአገልግሎትኩም እግዚአብሔር ቅዱስ ፈቃዱ ኮይኑ ክጅምሩዋ ከለኹም በፍቅሪ ክትፍጽሙዋ ከለኹ ድማ መፈጸምታኩም ድማ መንግስተ ሰማያት ይግበረልና ይግበረልኩም ስለዚህ ከምዚ ቤተ ክርስቲያን አብዛ ሀገር እዚ ይበዛሉ ናትና እንብለ ቤተ ክርስቲያን ናትና ምባል ጽቡቅ ክብርለና بدهريو زالو ግን ጉዳይ አለው ቀደም ናፍቲ ቀደም ዝበርኩ ቃል ተመለስ ቤተ ክርስቲያን ጳጳሳት ኤጲስቆጶሳት ቀሳውስት ዲያቆናት አናጉንስጥ እንተበደሉ ቤተ ክርስቲያን ከምዃና ትተርፍ ዶይ ትተርፍ እዞም ጳጳሳት ኤጲስቆጶሳት ቀሳውስት ወዲያቆናት نزيوم نابيتا كريستيان كنابروز غبرو مني እግዚአብሔሩ እንታሂቡ መጀመርታ ፈቅር ሂቡና ሰሞኑን ለሆኖ ካብቱ ሁሉ ህዝብ ነህና ክንድምንታይ እግዚአብሔር ፈትዩና አገልገልቲ ቤተ ክርስቲያን ሙኻና ክንድምንታይ እግዚአብሔር አምላክና አምኑ ነው ነዚህ ጸጋናት በክብር ህዝናዮ ዳይ ሐዝናዮ እንደማለት حدا تاريخ አሉ ናቡሊ ኪዳን ከመለሰሉ አፊንም ፈናሐሰን ደቄ ኤልዮ ታቦተ ጽዮን አዘላቶ ቤተ ክርስቲያን በደሉ ኤሊ ካህናት ዲያቆናት ከምንብሎ ማርዝ ሰዓት እዚ አገልገልቲ ቤተ ክርስቲያን ዝሸይም ዝነበረዩ ንክስነት ምስክህነት ይዙ ዝጓዝ ዝነበረዩ አብቱ ዋንቲ ግን በደሉ ሰለስተ አይነት በደል ፈጸሙ هذا فرحة እግዚአብሔር ዘይብሎም ኮን ሰሞኑን ለሆነ ህዝበ ክርስቲያን ፍርሃት እግዚአብሔር ዘይብሎም ኮን ካላይ ንመስዋዕት እግዚአብሔር ዝመጽ ዝነበረ ሁሉ በሐቅነቱ ነአታቶም ኮስቦ እኮ አንተ ተገበ ንሳቶም ግን ሰሪቆም ዘወስዱ ኮን ሳልሳይ አብቲ ቤተ ክርስቲያን አብቲ ቤተ መቅደስ ክፍጸም ዘይግቦ ኃጢአት ፈጸሙ ክጸድቃ ክባረኻ ቅድሳ ኢላን ዝመጻ አንሲ ምስኦም ድማቶም ደቁ አፍኒንም ፍርሐስን በደሉ አውርቀት ኃጢአት ወደቁ እግዚአብሔር ብዛሐዘነ ብሰንከ ዝዛአክል ድማ ውግተላ እጁን ዘለና ያውውግ በደለኛ ማኒው አብዝባሃለሉ ሰዓት አብዝኾነ ጉዳይ አኔ በደለኛ ዝብል የብና ሰሙን ለሁሉ ማና አቤት ስማኩም አለዶ ተራ እግዚአብሔር ይመስገን አብዝኾነ ጊዜን ሰዓት ማኒው ካባፋቱም በደለኛ አብዝባሃለሉ ሰዓት አኔ ዝብል የለ ሐቀይ በቅድስት ቤተ ክርስቲያን ሥርዓት ቤተ ክርስቲያን መሰረታ መጽሐፍ ቅዱስ እዚህ መጽሐፍ ቅዱስ ድማ ካብ ኦሪት ዘፍጥረት ክሳብ ራእይ ዮሐንስ ዘሎ ንአና ዝምልከት ሐቀይ አይኮነ እንዲሁ ወይ እግዚአብሔር ይመስገን ታቦተ ጽዮን ህዝብ እስራኤል ፍልስጤማውያን ተዋጉ በሰንካ አገልገልት ቤተ ክርስቲያን በደል አቤት ሰሞኑን ለሆነ አኔ በደለኛ ዝብል ይጣፊ በዚህ ዘአክል እግዚአብሔር አምላክ ነትህዝብቲ ወግተላ በሐንት መዓልቲ 30,000 ዘአሁ እስራኤላውያን ሞቱ ፍልስጤማውያን ቀተሉዎ በዚህ ዘአክል ናብቲ ዝምኩ ሁሉ ዘለው አምላክ ድማ መጽ ባህር ኤርትራ ዝተመቕለት በሙሴ ዮርዳኖስ ሩባ ደው ዝበለ በታቦተ ጽዮን ዝኾነ እግዚአብሔር አምላክ ኃይሉ ክገልጸና ንህናውን ወታደራት በሐንተ መዓልቲ 30,000 ዘአኽሉ ተቀዚፎም ሞይቶም ይው ስለዚህ ከርናን ኤሊ ንታታቦተ ጽዮን ሂዞን አፍኒነን ፈናሐስ
አብትንህና ዘለናዮ ከም ቀደሞም ኃይል እግዚአብሔር ሂቡ እግዚአብሔር አምላክ ንፊልስጤማውያን ካባና ከባረረልና ስደዶም ተባሃደ ኤሊ ድማ ትእዛዙ ፈጸመ ንደቁ ድማ ለአኾም አብት መስከዱ ህዝብ እስራኤል ወታደራት እስራኤል ዘይበደሉ እስራኤላውያን ብቶም ዝበደሉ አገልገልቲ ቤተ ክርስቲያን አገልገልቲ ታመቅደስ ነበሩ ሂዞማ መጹ ከይሐፈሩ ንዋያተ ቅድሳት ዝትንኩ ከይተነሱ ከይተባረኩ አለው ብቻ በዝዛክ ምስመጸ ወታደራት ዮም ሰገዱ ለታቦተ እግዚአብሔር ስግደት ከምዝግባይ እልል በሉ በዝዛክ ፍልስጤማውያን እዚ ሁሉ ንሕና ስኢርናዮም ከለና ከመጌሮንም እልልታ ዝገብሩ ታሪኾም ተመርሰ ታሪክ ዘለዎ ህዝቢ ታሪኩ ዝረስዕ ድማ ንሕና አሕዛብ ይብል ቤተይ ንኩሎም አሕዛብ ቤት ጸሎት ክበሃል እዩ ኢሉ ጎይታ ማርቆስ ወንጌል ምዕራፍ 11 ንኩሎም እንታይ አሕዛብ ማለት ዘይተጠመቁ እዮም በክርስትና በስመ አብ ወልድ መንፈስ ቅዱስን ዘይአምኑ ቤተይ ንአሕዛብ ቤት ጸሎት ክስመዩ ተባሂሉ ህዝብ እስራኤል ታቦተ ጽዮን ናቦም ክትመጽእ ከላ ወታደራት እስራኤላውያን አመስገሩ ኃይልና እግዚአብሔር እዩ ምድሃን ካብ እግዚአብሔር እግዚአብሔር ኃያል እግዚአብሔር ንዝሃበና ህጉን ትእዛዛቱን ክንፍጽመሉ ዝሃበና ናሁ ድማ ክንሰግድ ይግባአና ኢሎም ሰጊዶም አመስግኖም ፍልስጤማውያን በዝዛክል ሰንበዱ 30,000 ህዝቢ በሐንት መዓልቲ ዝሞቱ ዝተቀሱ ብመንዩ በአገልገልቲ ቤተ እግዚአብሔር ምእመናን ብሰንክ ንቁስ ይነድር እንታይ ይብሉ አቦታት አቡ ብዝበደሎ ብደቁ ይፍደዩ እግዚአብሔር ካብ ዘይድህነን ስለዚህ በዝዛአክሉን አይተረፈት ታቦተ እግዚአብሔር ድማ ንፊልስጤማውያን ተማርከት ክልተ ደቁ አፊንን ፍናሐስን ድማ ትፈልጡ ወይም ታሪክ ሞት ሐቀይ ድህርዚ ካብቶም ወታደራት ሓደ ድማ መጽኡ ኤሊ ሓቢሩ ከመይ አለው ደቀይ ታቦተ ጽዮን ከመይ አላ ኢሉ ሓድት ከሎ ደቅኻ ሞይቶ ታቦተ ጽዮን ድማ ተማርከት እሱ ድማ በስንባደ ወዲቁ ሞተ ይብል ስለምን ታዩ ተተባሃል ሳሙኤል ንኤሊ ነጊሩዎ እግዚአብሔር አገልገልቲ ቤተ ክርስቲያን ይበድልና ተተጋገና ካብዚ ህዝብ ምእመን እግዚአብሔር ዘክብሮ እግዚአብሔር ዝቀደሶ እግዚአብሔር ዘንጽሖ ህዝብ አለ ብትዝተነሩ ደቁ ካብቲ ዘለዎም ናይ አገልግሎት ክህነት ያአኽለኩም ደው በሉ አበሳን በደልም ፈጽምኩም ንመቅደስ አምላክ ተአቱ አይግባአኩም ብዙሃት እኮ ኣብዚ ሰዓት እዚ ይበሃሉ የመኽኒ ደው በሉ ካብ ሕጂን ኢኖ ተገልግሉ አይፍቀድም በአፋ ኮይንኩም ጸልዩ ንመቅደስ ሰብነትኩም ንስኻትኩም ቤተ መቅደስ አምላክኩም ይብል ካላይ ጊዜ ክንመጹ ኢና ናይ ቤተ ክርስቲያን ስርዓት በድልኩም ይኹን ብንስሐ ናብ እግዚአብሔር አምላክኩም ክትቀርቡ ይግባአኩም ካብዛ ሓሊፉ ግን አይግባአኩም ክባሃሉ ከሎ ምክንያት ገይሮም ካብ ቤተ ክርስቲያን ይፍለዩ ክወፁ ከሎ በደሎም አይመኑ
ቀሺ ኸለ ኮይኑ አይሰግዱን እዩ ሰሞኑን ለኹም ደሞ መና እሞኸዳ ናትና ንግበር ብኸመይ እካው ደቅ ዓድኻ ምእካብ ነጊረኩም እኮ መሰረት የብልናና ሃይማኖት ከም ክዳን ዝኾነሉ ሰዓት ያነድደን ድንግል ጣዕመ ፍቅርች ዘይብ ድንግል ማርያም ናትኪ ነገርቲ ከመሃዊ የቃጽለንሉ ጣም ናይዛ ቤተ ክርስቲያኖም ከየስተማቀሩዋ ዝነቡ ብዚ ዝዓክል ታቦተ ጽዮንን ተማርከት ቤተ ክርስቲያን ቤተ መቅደስ አምላክ ብዘይታወት ስለዘይነብር ሐዘን እስራኤላዊ ብዚ ዝዓክል ታ ቤተ ክርስቲያን ተርፋዷ የተረፈትን እግዚአብሔር በአምላክነቱ ቀናዩ ሰባዩ ሰቤቱ ቀናዩ ሐቀይ ንጉስ ንግስነቱ ቀናዩ ሐቀይ እግዚአብሔር ንቤቱ አለዋ ግደፉ ምእመናን አብዘይ ንፈልጦ የኔታ ክነፈር ማርቆስ አብዘይ መንጠቢስኩም አይትምለሳ ኢልኩም ስለዚህ ቤተ ክርስቲያን ከመይና ከነብር ከምዝግባና ፍለጥ ስለዚህ ክቡራን ህዝበ ክርስቲያን እዛ ቤተ ክርስቲያንኩ መቅደስ ቅድስ ቀኔ ማህሌት አለዋ ትጽበበኩም ዋላ ጽባኽነ ከሐና ግድ ይብልኩም አብዚ ኖርዌይማ ከምዛ ጸባብ ቤተ ክርስቲያን ያተብለልና ቁር ስለዘይነ ተእሎ ሐቀ አላህ እንዶ እቶም ዝተጸው ብዙሓት እዮም እቶም ዝተመርጹ ግና ውሁዳት እዮም ቤተ ክርስቲያን ዓብይ ቤተ ክርስቲያን ጌርና ዝመጽእ ሰብ መን እዩ ተተባሃሉ እግዚአብሔር አምላክ ልቦና ዝሐወል ጥራይ ስለዚህ አብታ ቤተ አምላክ ማለት አብታ ናይ ሐቅ አንድ መሰረት ዝኾነት ቤተ ክርስቲያን ሕያው አምላክ ከመጌርና ክንነብር ከም ዝግባአካ ክትፈልጥ ጽይፈልካለሁ ንምንታይ ቀደም ዝነበረት ቤተ አምላክ ዝነበሩ በድሎም ተጋጊዮም ብሰንክናታቶም በደል ህዝቢ ተቀዚፉ ሞቱ ክብረ አምላክ ድማ ተዋሪዶ ከሞም ንኸይንኸውን ጢሞቴዎስ ወደይ ኣብ ብሉይ ኪዳን ዝተፈጸመ አበሳን በደልን አብናተይን አብናትካን ከይፍጸም ሐዋርያው ቅዱስ ጳውሎስ ብርሃነ ዓለም ቅዱስ ጳውሎስ ጢሞቴዎስ ወደይ ሐደራኻ አብታ ሕያው አምላክ ሰብንተ ዜርአየ አምላክ ዝርያ ምህመናን ጸሎቶም ጸልዮም ምስ አምላኩም ዝእረቁላ ንባዓትና ዝድረዘላ እግዚአብሔር አምላክ ዝምለኸሉ በአክናፍ መላእክት ቅዱስ ሚካኤል ተኸሊልና ክልልት ብግርማ ህጽርት በመንፈስ ቅዱስ እንኾነሉ ገነት መንግሥተ ሰማያት እናአትወላ ቤተ ክርስቲያን ከመልካ ክትነብር ከም ዝግባእካ ፍለጥ አብታ ቤተ ክርስቲያን ታንጻ መቅደስ አላ ታቦተ እግዚአብሔር ዝነበረሉ ቅድስ አላ ቅዱስ ቁርባን ንቀበለሉ ምእመና ቅኔ ማህሌት አሉ አቦታትና ማህሌት ዘመስግኑሉ ማህሌተ መላእክት ይግበረልና ስለዚህ ዛ ቤተ ክርስቲያን ሰለስተ ክፍል ለዋ አታ ቤተ ክርስቲያን ውስጥ ድማ መቅደስ ቅድስ ቅኔ ማህሌት እዚያ ቤተ ክርስቲያን እታ ካለይቲ ቤተ ክርስቲያን ንህና ሰብነትና እዩ ሐዋርያው ቅዱስ ጳውሎስ ይነግረና እዩ ንስኻትኩም ቤተ መቅደስ አምላክ ይኹም ይብላል ንስኻትኩም ሰብነትኩም ቤተ መቅደስ ናይቲ ካብ አምላክ ዝተቀበልኩም እዩ ይብል ሰብነት እግዚአብሔር ዝሓዝና ክርስቶስ አምላክና ናይ ስርዓት አምላክ እዩ መድኃኔ ዓለም ኢየሱስ ክርስቶስ ንሐዋርያት ዝሃቦ እመኑ ጥራይ ክድህን ይኹም አይኮነን ብዙሃት ኣብ ቤተ ክርስቲያን ዘለና
ካብ ቤተ ክርስቲያን ጽባ ሶኒስ ጾመ ሐዋርያት ዝኣትወሉ እዩ። ሰንበት በዓለ መንፈስ ቅዱስ ጰራቅሊጦስ እዩ። ከምዚ ኢላ ቅድስቲ ቤተ ክርስቲያን ስርዓት ትነግረና። እቲ ስርዓቱን ካብቲ ቅዱስ መጽሓፍ ውሽጢ ዘሎ እዩ። ብዙሓት ግን ኣብዚ ከመስግኑ፣ ኣብዚ ከገልግሉ፣ ኣብዚ ክጽልዩ ይጸንሑ እሞኒ ገዲፎም ኣይኸዱ። ምን እንታይ እዩ ተተባሃለ? ዘሰማቅሩሉ ህይወት ኣይሃቦም። አቦታትና ጀመርቲ ዘይኮነ ስቶም ፈጸምቲዮም ዝጸድቁ ይብለና። ክቡራን ህዝበ ክርስቲያን፣ ስለዚህ ነፍስ ወከፍ ኩላትና ብስም አብን ብስም ወልድን ብስም መንፈስ ቅዱስን ዝተጠመቅና ብጎይታናን አምላክናን መድኃኒናን ኢየሱስ ክርስቶስ ዘአምኑ ህዝበ ክርስቲያን ሰብነት ቤተ መቅደስ አምላክ እዚ ቤተ መቅደስ አምላክ ክባረክ ክቅደስ እዩ። እቲ ቤተ ክርስቲያን ህንጻ ዝሐነጽ ቤተ ክርስቲያን ሐኒጽና ኣለና፣ ቤተ ክርስቲያን ገዚና ኣለና ምባል ጥራይ እኹል አይኮነ። አብዛ ቤተ ክርስቲያን መጺና እንተ ዘይጸለና ኣብ ገዛና ኮይና ገዛናውን ቤተ እግዚአብሔር እዩ፣ ግን ታቦተ እግዚአብሔር ዘለዎ አይኮነ። ሐቀይ ከርተት ይብል ነይሩ ቅዱስ ሚካኤል ታቦት ከምቲ ቤተ አቢናዳብ ታቦተ ጽዮን መሳዕትወት እንታይ ተባሂላ ተባሪኽ። ሐቀይ ብኸምዚ ንነብር ነርና። ጎይታናን አምላክናን መድኃኒናን ኢየሱስ ክርስቶስ ካብ ሰማያት ሰማያት ሙራዱ ካብ አዲና ቅድስት ድንግል ማርያም ተወሊዱ ኣብ ቤተልሔም ኣብ ዮርዳኖስ ኮይኑ ተጠሚቁ ኣብ ገዳመ ቆሮንጦስ 40 መዓልትን 40 ሌሊትን ጾይሙ ባለሰለስተ አርእስተ ኃጣውን ተፈቲኑ በዲያብሎስ ንትፈተናውን ሲኢሩ ድህሪው ድማ ኣብ ቃና ዘገሊላ ከይዱ ናይ መጀመርታ ተአምራቱ ፈጺሙ ኣብ ጥብርያዶስ ባሕሪ ከይዱ ወንጌል ሰቢኹ ንሐዋርያ ጴጥሮስ፣ ዮሐንስ፣ እንድርያስ፣ ያዕቆብን ንሐዋርያነት መሪጹ ኣብ ዘምጾም ጊዜ ዝገበሮ ነገር እንታይ እዩ? ካብ ሰማያት ሙራዱ ምባል እንተደኣ መጺና ነቲ ዘፈረሰ መቅደስ ሰውነትና ናብ ቀደም ክብሩ ክመልሱ እዩ። ሰሙን ለኹም ህዝበ ክርስቲያን እቲ ዝፈረሰ ሰውነት ናትና መቅደስ ኑ ናብ ቀደም ክብሩ ክመልሶ ክርስቶስ ካብ ሰማያት ሰማያት ቃል መጀመርታ ቃል ነበረ፣ እቲ ቃሉን ኣብ አምላክ ነበረ ዝብል እቲ ቃል። ስለዚህ ንስኻትኩም ቤተ መቅደስ መን ይኹን? አምላክ ይኹን። እስከ ቤተ መቅደስ አምላክ ይናል አቤት እግዚአብሔር ይመስገን። ቤተ መቅደስ አምላክ ባህሪያቱ እንታይ? ክብርን ምስጋናን ይስሐዩ። ሐቅና እንዲህ ነው። ንሕና ቤተ መቅደስ አምላክ ኢና በእግዚአብሔር ምሕረት በዴና ቅድስት ድንግል ማርያም አማላጅነት በቅዱስ ሚካኤል ረድኤት ንሕና ቤተ መቅደስ አምላክ ኢና። ሐዋርያው ቅዱስ ጳውሎስ ብዘይ ጥርጥር ብስመ አብ ወልድ መንፈስ ቅዱስ ዝተጠመቅና ንዓና ንምእመናን እንታይ ይኹም ይሉና ኣሎ? ቤተ መቅደስ አምላክ ይኹም ይሉ። እዚ ቤተ መቅደስ አምላክ ንዘላለም እንታይ ክገብር ኣለዎ? ክጽልይ ኣለዎ። ስርዓት ቤተ ክርስቲያን ክፍጽም ኣለዎ። ጎይታ ቀትሪ እና ማሕረ ምሸት ተንበርኪኩ ይጽልይ ነይሩ። ሰሙን ለኹም ጎይታናን መድኃኒናን ኢየሱስ ክርስቶስ ቀትሪ ወንጌል ይምከር ነይሩ። ኣብ ምሸት ለይቲ ክኸይዱ ከሎ ድማ ኣብ ጌተሰማኒ ከይዱ እንታይ ይብል ነይሩ? ይጽልይ። ክቡራን ህዝበ ክርስቲያን ኣብዚ ቤተ ክርስቲያን ዘለኹም ምእመናን ብፍላይ ሃደራኹ እዛ ቤተ ክርስቲያን ከም እግዚአብሔር ፍቃድ ናትና ዝኾነ ተራኺብና ኢና።
ስለዚህ እቲ ቤተ ክርስቲያን አገልግሎት ዝፍጸማል ክኸውናሉ አይሳን ሃንተ ማአዲ ጥራይ ግልገል አይሆንም ቤተ ክርስቲያን እኮ ንጎ ተርሲና ንሳደመል ናብስራህና ክንከይከለ ምሸት ካብስራህ መጻና ካብትምህርት ምስ መጻና ድማ ንጸልይ እቲ ቦታ እግዚአብሔር ፈቃዱ ኮይኑ ለማዓንቲ አዋዜማ ቤተ ክርስቲያን ተማሪሁ ካዚ ኪኒዮን ዘሎገ ነህና ምእመናን ክንግልገለሉ አይ ቤተ ክርስቲያን አሰርተ ጊዜ መመለላስ አይደልኝ ነው አይትበል ከም ቤተ እግዚአብሔር መመለላስ ዘዓቢ ክብር ይብልና ስለዚህ ፋዱ ኮይኑ ቅዱሳን አንስት ጎይታ አብዝ ተቀብረሉ ሰለስተ መዓልቲ ከቋረጽ አውና ፈዳክ ጸልያ አለው ናይ ጎይታ ናይ መጀመርታ ትንሳኤ ዝራአ ናብ ቤተ ክርስቲያን መመለላስ ድህር ብዙ ጊዜ እግዚአብሔር አምላክና በረከት ከበልና ስለዚህ በረከቱ ይስኩን ነፍትናሩ አብዛ ቤተ ክርስቲያን ዘለሁ ምእመናን ንሁሉ ትውልድ ሁሉ ብጽት ይብሉን ይወም ዘሉ ንብለሉ እንሰግደሉ እንጸልየሉ እናመስግነሉ ቤተ ክርስቲያን ስለዝሆነ ትምህርት ሃይማኖት እንማሃራሉ አምልኮተ እግዚአብሔር እንፈጽማሉ ነህና ቤተ መቅደስ አምላክና ሆነ ቤተ እግዚአብሔር ክነብር ናይ ሥላሴ ምሕረት ናይ ድንግል ማርያም በረከት ናይ ቅዱሳን ረድኤት ምስኩልና ህዝበ ክርስቲያን ይሁን ሰማናዩ አብልብን ህድራልና ሰማናዩ አብልብን ህድራልና ሰማናዩ አብልብን ህድራልና ስለዚህ ክቡራን ህዝበ ክርስቲያን አደራሁ አብዚ ጊዜ እዚ ካለ ተስፋ ይወጣል ፌስቡክ ኢንተርኔት ካለ ነገራት ዝሁ ገነት መንግስተ ሰማይ ዘወርሰና ይሆናል አንተ ሐቂ ሚተ ሐሶ ዘለው አንተ ጽርቂ ሚተ ሐቂያ ዘለው አንተ ሻማያሽ ዘመን ዝፍጸም ዘሎትን በአይንና አንሪው ሰብ ጸሎት ይሁን ሰብ ነግዚአብሔር አምላክ ዘምልፈሉ ጊዜ ይሁን ሰብ ምንተ ሐድነት ምንተ ሰላም ምንተ ፍቅሪ ምንተ በረከት ዝጽልየሉ ጊዜ ይብሉ አላሁን እዚህ ዘለናየው ሰብ አብዚ ሰዓት እዚህ ዘሎ ዋላውን እዞም ነጸላ ተፋሪና ንህናውን መስቀል ይልና ዘለና ጊዜ ይስኢና ነተኮለ ጊዜና ተቆጻጽሩና ዋርዲያ ዘይብሉ ግዳፍ ዘይብል አይንና ብምራይ እዝንና ብምስማዕ ኢርና ብምድህሳስ እግርና ብምኻድ ነይሩ ዝፍጸም ዝነበረ ኣብዚ ዘሎ ትውልድ ግን ንእግዚአብሔር አምላክ ዝርየሉ አይን የብሉ ንእግዚአብሔር አምላክ ዝሰምዓሉ እዝኒ የብሉ ንእግዚአብሔር አምላክ ዘመስግነሉ አፍ የብሉ ናብ እግዚአብሔር አምላክ ዝሰግደሉ ብርክ የብሉ ናብ እግዚአብሔር አምላክ ዝኸደሉ እግሩን የብሉ ተዓሲሩ ይዘሉ ብምንታይ እንተተባሃለ ቀደም ጣዖት ዝበሃል ነይሩ ናይ ሕጅዋን ጣዖት እኮ ኣብ ጅባና እዩ ዘሎ ቀደም ወለድና ዝሰቕርዎ ኣብ ባር ከይዶም ነይሩ ናይ ሕጅዋን ስፍራን ግናስ እዚ ኢንተርኔት ኮይኑ እግዚአብሔር አምላክ በሐቂ እሱ ባዕሉ ይመስክርት ካባና ኣብዚ ዘለና ብዘይ ኢንተርኔት ዘለዎ ሞባይል ሒዙ ዝንቀሳቀስ ኣሎ ዶ ከምቶም ቀደም ናይ ገዛ ቴሌፎን ይበሃል ነይሩ ሓቀይ ሰሙን ኣለኹም ዶ እቲ ክፉ አመንዝራ ትውልድ ምልክት ይደልዩ ዘጋጊ ዝቅድስ ዝውድስ ኣብ ቤተ እግዚአብሔር ኮይኑ
ንፈጣሪው ዘመስግናሉ ጊዜ ቅድም ካንተ ዝበልኩ እምነት ብዘይ ምግባር እንታያ ዝሞተት እያ ካለይቲ ፍልጠት ብዘይ ጸጋ ከንቱ ፍልጠት ብዘይ ጸጋ ማለት እንታዩ ኢሎም ዝሓትሎ ጾም ይፈልጡ አይጾሙ ጸሎት ይፈልጡ አይጸልዩ ስግደት ይፈልጡ አይሰግዱ ንስሐ ይፈልጡ ተነሱን ይብሉ አይነሱ ቁርባን ይቆርቡ ዲዮም ይቆርቡ ይብሉና አቦና ፍልጠት ብዘይ ጸጋ እንታይ ለኮ ዝወደቀዩ አገልግሎት ብዘይ አምልኮት አገልገልትዮም አምልኮት ግን የብሎም ማለት ፍርሃተ እግዚአብሔር የብሎም ሀዳጊ አበሳ መፍቀር ንስሐ ንብሊና ሀዳጊ አበሳ መፍቀረ ንስሐ ከባቲ አበሳ ንብሊና ንኃጢአትና ንበደልና ዝሽፍር ክሳብ ንንስሐ ዝጽቤና አምላክ አሎ ንብል ኣብዚ ጊዜ እዚ እንታይ ተፈጺሙ ክንፈልጥ አለና ዝብል ጽድቅ ፈልጥ ኣለኹ በረከት ፈልጥ ኣለኹ ዝብል ሰብ የለ መርገም ክሰምጽን ዝብል ምፍልላይ ክሰምጽን ዝብል ስለዚህ ክቡራን ህዝበ ክርስቲያን ኣብዚ ዘመን እዚ እድለኛ ሰብ ከምቲ ሆሴዕ ዝበለ ኣብቲ ክፉ ዘመን እቲ ኣስተዋዕልስ ለባምን ዝኾነ ሰብ ስቕ ይበል እዩ። እዚ ስቕታ ዘይተመለሰሎም ሰባት ኣለዉ። ተዛሪቦም ንብዙሓት ሰባት ዘጥፉ ወይሎም ይብል መዕንቀፊ ክመጽኡ ብሰሩ መዕንቀፊ ዝመጽእ እንታይ እዩ ወይሉ ሓቀይ እግዚአብሔር አምላክና ምህረት ይሃበና ተዋህዶ ሃይማኖትና ይጽናና ካብዚ ጊዜ መዋጽት ይፍጠረና እግዚአብሔር አምላክ በፍርሃት አገልግልና አምላክና መንግስቱ ወረሲ ስሙ ቀደስ ይግበረና ናይ እግዚአብሔር ምህረት ናይ ድንግል ማርያም በረከት ናይ ቅዱሳን ረድኤት ምስሉና ይኩን ጸጋ ዘአብ ወወልድ ወመንፈስ ዘመንፈስ ቅዱስ በረከታ ለእግዝእትነ ማርያም ድንግል ወላዲተ አምላክ ተፋቅሮ ዘነቢያት ሐዋርያት ጻድቃን ወሰማዕታት ወዛብእ ቀደም ወዘትጉሃን መላእክት ወትረ ያሃሉ ምስሌ ወምስለ ኩልክሙ እግዚአብሔር ይባርክ።